ሰላም ከመይ تصنحو كبرات تعذبتي نلمي زدلنايو እዋናዊ ዛዕባ ሒዝና ቀሪብና ኣለና ምክታልኩ ምዕድን ሰልፊ ብልጽግና ሓሶትን ስልበጣን ከም ጥበብ ፖለቲካዊ መሪሕነትን ይጥቀመሉ ከም ዘሎ ተንተንቲ ፖለቲካ ይገልጹ መራሒ ጉጅለ ብልጽግና ብ3 ለካቲት 2026 ከም መውጽኢ ጭንቀቱ ዝጥቀመሉ ኣኼባ ባይቶ ወከልቲ ህዝቢ ኣብ ዘስምዖ መደረነት ከም ጥበብ ፖለቲካዊ ኣመራርሓን ሕላገት ብልጽግና ዝኾነ ሓሶትን ስልበጣን ካብ ዝኾነ እዋን ንላዕሊ أدمي وخمز نبرة جليسو أبتينا أستات 4 ساعات زغط على زتحات تجديف حسد أبرئ حسد كدرار بزو على مدارة ناتي بسنا مجبارون كبرتات تنزل اللبس بسلطان عزت سراويت بلسقنا كي ترفع إنبزازتنا عدا سراويت إيرتراس أولو بمقوى أمانغو قربا بتهز بتات نغع انتفت أريائي كي حانخا بحسد تغنان كونجلو فتينو اتتمال حزب المنقستن إيرترا أبتان نئوان زغبرو لنا دقاف كنرسو عز مسلو انتو لعشت رأيو خبل أبتوان كنات دحري سراويت إيرترا إننا مقوسة نعزوستو بنيشانات زاقيس أقوجل لنا زخص مغرابو ننفسو زلو وخنتا أمرون تراي أقالي عيو إيتي مدرب بتوسخنتي بمخنيات دعلاو مسكوت بحري أبلعلي إيرترا زلو بتدقاقامي زتجهارو لون أتوارت كوارت صنحة نايكونات أجندار تعاون ممثال زعلمونيو حساون قربتن إن حدا يفوكس كم زبهال مساوتي ورقات زود إزندين قوجل لما راحيون زمهازو دار حاسوتن بقار علاوو خالق زي كونه أمانغو قربا بتهزتات كرحنتي بمفتار عندما سلطانو نمنو وحيو انتخونا سنفن نداين فرحن سسعون كينيوزي كحسب سلزي خئل بزناي عشلات بوليتيكا تدريخو أما تصوديو كأتو زخئل يوه ولا حدا يلد تمالي علت حموش تلكاتي تكلتشحن 26 أما عخنات زينا أبقات محبرا ومرخبتاتن حاصوت دكتور أبي حمد تغاليعو أتو قد أندارقاتشو مسكرنتو هيبو زبل أبصابات صحفاتن أعلغلي أمو أمسيوم يوم أبي حمد سراويت إيرترا يوصا إلكا كي تحدد إلو أبي حمد أتنقعون نيرو كبل أتو قدو أندرقاتشو أتو زدالو صحف تقيسي ركاب أبي حمد أقدمي أبلات وكلت إزبتات إيتيبيا بزعبا سراويت إيرترا أبتقراي زبصحو زنبرا قفعي زارفو زبها النبرات تقارون مس منقستي إيرترا نخزاربني إيرترا لإخيو نيرو قدو كمسكر يخيليو إلو من بارو زفلت كوينو أتو قدو أندرقاتشو بوغنو تمالين دكتور أبي أحمد أبزي صحافة قلو دبدبة اتبينو تمالي سولس أب قدمي أبلات وكلت هزبتات إيتيبيا بزعبا زبولو وصوح حاسوتن قطفتن كم زخانة بعلي أكالي عولو اتقندنا بإيرترا زتلاخلو مغنيات كقلس انكالو خاء نتخونات سلز تعودنا انقوع حقوسنا خبلن كم اون منقستن سراويت إيرترا نسامين إز سلز حقوزو مسغانا مبصح يونيرو يبل كبل أتقدو قال مسكرناتو هيبلو يركب بزعبا دكتور أبي أبلعلي هزب تقراي زلوص إيداقو خقلس انكالو أبي حمد بولك أبز زاربو أوان هزب تقراي كم زي تنسق غيرنا سابيرنا يوئنا حجوون تخوانا بغاز آلي بزقادة دخنا دقصو إنا خمزبالو مسكرناتو هيبي يركب حاسطات أبي حمد نبينو يخبلو زتفاللو يتطابق تسوء مسالتن بوليتيكنياتن نتحاسب إنا تقبابلو يركبو ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ምስ አምባሳደር ጃፓን ዘተ ከምዘ ካየደ ተገሊጹ ሚኒስተር ጉዳያት ወጻኢ ዑስማን ሳልሕ 4 ለካቲት 2026 ኣብ ሰዓታት ቀድሚ ቀትሪ ኣብ ቤት ጽሕፈቱ ንኣምባሳደር ጃፓን ኣብ ኤርትራ ተቐቢሉ ኣብ ክልቲኣዊ ዝምድናታት ዘተኮረ ርክባት ከምዘ ካየደ ተገሊጹ ሚኒስተር ጉዳያት ወጻኢ አቶ ዑስማን ሳልሕ ኤርትራ ምስ ጃፓን ብምትሕብባር ሓቀኛ ብዝኾነ ሕውነታዊ ስርዓት ንምትግባር ዞባውን ኣህጉራውን ምዕቃብ ሰላምን ልምዓትን ሓድሽ ኣበርክቶ ክትገብር እያ ክብል ገሊጹ إذا خمزيلن كلا منيستر قديات وصاي إيرترا عثمان صالح بحمش لكاتيت أب ساعات قدم قطري أب صحفتونا أمباسادر هندي أب إيرترا تقبلوا 5 زرارة تجليسو አቶ ጳውሎስ ወልደ ሃይማኖት ፕሬዝዳንት ሴካፋን መሆን ተሓጺው ፕሬዝዳንት ሃገራዊ ፌደሬሽን ኩዕሶ እግሪ ኤርትራ ልኡኽ ኤርትራ ኣብ ውድድር ቻን 2024 ኣባል ፈጻሚ ሽማግሌ ሴካፋ ዝኾነ አቶ ጳውሎስ ወልደ ሃይማኖት ፕሬዝዳንት ሴካፋን መሆን ከም ተረቆሐ ተፈሊጡ እቲ ፕሬዝዳንት ሃገራዊ ፌደሬሽን ኩዕሶ እግሪ ኤርትራ ኮይኑውን ንዝነጥፎ ዘሎ አቶ ጳውሎስ ኣብ ላዕለዋይ መሪሕነት ሴካፋ ምህላው ኤርትራ ኣብ ምሕደራ ኩዕሶ እግሪ ዞባና ንዝህልዋ ተራጽልዋን ዘዕቢ እዩ ዲያኖ ኩዕሶ እግሪ ኢንስትራክተራት ካልኦት ኤርትራውያን ሙያውያን ዝሓሸ ዕድል ንኽረኽቡ እንተወሓደ ዕድሎም ንኸይንፈጉ ብቐረባ ክከታተል ክውሕስን ዝኽእል ምዃኑ እውን ኣብቲ ቦታ ምህላው ንምዕባለ ኩዕሶ እግሪ ኤርትራ ዓወታዊ ኣበርክቶ ክህልዎ እዩ
ሓይልታት ቅልጡፍ ደገፍ ሱዳን ኣብ ደቡብ ኩርድፋን ኣብ ልዕሊ ሆስፒታል ብዝተፈጸመ መጥቃዕቲ ሰብ ኣልቦ ነፋሪት 22 ሰባት ተቐቲሎም። ሓይልታት ቅልጡፍ ደገፍ ኣብ ክልል ደቡብ ኩርድፋን ከተማ ኣልኩዩክ ኣብ ዝርከብ ሆስፒታል ብሰብ ኣልቦ ነፋሪት ብዝተፈጸመ መጥቃዕቲ ሰራሕተኛታት ሕክምና ዝርከብዎም ብውሕዱ 22 ሰባት ክሞቱ ከለው ካልኦት 8 ሰባት ድማ ቆሲሎም። እቲ መጥቃዕቲ ንወታደራዊ ሆስፒታል ኣልኩዩክ ኢላማ ዝገበረ ብምንባሩ ዳይሬክተር እቲ ትካል ካልኦት 3 ሰራሕተኛታትን ጥዕናን ተቐቲሎም። መርበብ ሓካይም ሱዳን እቲ መጥቃዕቲ ነቲ ንትካላት ጥዕና ሲቪላትን ዝከላከል ኣህጉራዊ ሰብኣዊ ሕጊ ዝጠሓሰ ምዃኑ ብምጥቃስ ገበን ኩናት ክብል ኮኒንዎ። ተዓዘብቲ ብወገኖም እተን ኣብ ማእኸል ከተማታት ደቡብ ኩርድፋን ዝርከባ ትካላት ጥዕና ተደጋጋሚ መጥቃዕቲ እናበፅሐን ምምጽኡ ነቲ ኣጋጢሙ ዘሎ ከቢድ ሰብኣዊ ኩነታት የጋዶ ከም ዘሎ ገሊጾም። ብተወሳኺ ብሰንኪ እቲ ዝፍጸም ዘሎ መጥቃዕትታት ሓያሎ ሆስፒታል ክዕፀዋ ስለ ዝተገደዳ ነበርቲ ዝኾነ ይኹን ኣገልግሎት ጥዕና ክረኽቡ ተጸጊቦም ከም ዘለው ኣመልኪቶም። መርበብ ሓካይም ሱዳን ማሕበረሰብ ዓለምን ሕቡራት ሃገራትን ኣብ ልዕሊ ትካላት ሕክምና ዝፍጸም ዘሎ መጥቃዕቲ ደው ንምባል ህፁፅ ሕጉምቲ ክወስዱ ኣተሓሳሲቦም። ሓይልታት ቅልጡፍ ደገፍ በቲ ዝፍጽሞ ዘሎ ጥፍኣት ተሓታቲ ክኸውን እውን ጸዊዖም። ዓለም ለኻዊ ትካል ገንዘብ ንተግባራት ሃገራዊ ባንኪ ኢትዮጵያ ነቒፉ። ዓለም ለኸ ትካል ገንዘብ IMF ሃገራዊ ባንኪ ኢትዮጵያ ኣብ ዝቐረባ እዋን ዝወሰዶ ስጉምትታት ምስቲ ኣብታ ሃገር ዘለዎ ወቕታዊ ድኽመታት ዕዳጋ ተደሚሩ ንመስርሕ ምውሳኽ ሸርፊ ከም ዘደናጉየ ነቒፉ። እቲ ትካል ኣብ ዝሓለፈ ዓርቢ ኣብ ዘውፅኦ ገምገማዊ ጸብጻብ ኢኮኖሚ ሪፎርም ቁጠባዊ ለውጢ ኣብ ብሄራዊ ባንኪ ኢትዮጵያ ኣብ ወግዓዊ ዕዳጋ ወጻኢ ንመትከል ዕዳጋ ብምጥሓስ ብዝገብሮ ክልተያዊ ስምምዕ ካብ ሓምለ ክሳዕ ጥቅምቲ 2025 $1 ቢልዮን ሸርፊ ወጻኢ ናብ ባንኪ ንግዲ ኢትዮጵያ ከም ዝሸጠ ኣመልኪቱ። ብመሰረት ጸብጻባት ዓለም ለኻዊ ትካል ገንዘብ እዚ ኣገባብ እዚ ንመትከላት ናይቲ በቲ ትካል ዝድገፍ ፕሮግራም ቁጠባዊ ጽገና ኢትዮጵያ ዝጥሕስ ኮይኑ ምትዕድዳግ ሸርፊ ወጻኢ ብተወዳዳሪ መንገዲ ብምዕዳግ መሰረት ክውስን ዝጠልብ እዩ። ወላካ ሃገራዊ ባንኪ ኢትዮጵያ ነቲ ሸርፊ ወጻኢ ብማእኸላይ መዓልቲ ዋጋ መሸጣ እንተዓደገ እቲ ሸርፊ ወጻኢ ንሓቀኛ ጠለብ ዕዳጋ ሙሉእ ብሙሉእ ዘንጸባርቕ ከም ዘይኮነ እቲ ትካል ገሊጹ።